ብሓይሊ። ክዳና ዘይ ብሓይሊ፣ እንታ ዲኻ ዓቕሚ ኣለካ ክትወስድዮ እስኺ። እንታ እዚኣስ። መን ኣንታ? ንዓኸይ። ወዲ ተመኽኑ። ረወካ መዓኮርካ ክገብረካ እየ። ኣቃጽለካ እየ ወላ ገዛ ስልጠና። ኤርትራዊ ዲኻ መዓረይ? ዋ። ሌላ ክሽኩር ኢኻ ሕብርኻ። ሰይ። Whoa. Wow. Oh my God. Yo, what's up? ሰላም ሰላም፣ ደሕና ድኹም? ኣምፀኒኹም ቅዱስ እያ ተመይሰ መፀኒኹ። ላልማንቲ ሰልኩም መጻኹ ቪዲዮታት ንዓኹም ምሳኹም ዝናነና ደስ ዝባለ ቪዲዮታት እኒአው። ሓድሽ ቤተሰብ ሃለኹም ኩልኹም ሰብስክራይብ ላገርኩም ፋሚሊ ምዃን ኣይትረስዑ። እዚ ቪድዮ እዚ ዝመችኩም ላይክ ላገርኩም ጀምሮ። ንኸድ እስኪ ናብ ቪድዮና። እስኪ ኣሕዋተ መጀመሪት ቪድዮና ትኾን እስኪ ብና ሞኒካ ቪድዮ ንጀምሮ። ኤርትራዊ ዲኻ መዓረይ? ዋ፣ ወደካ መሃለ ኣብ ካምፓላ ደሎ። ክንደይ ደኣ ክሽኩር ኢኻ ሕብርኻ። ሰይ። ኣቲ ጅደፍ፣ ኣቲ ጅደፍ ሞኒካ። ሞኒካ ሕደግ ማርያም ነሙ ይበሃል። ዋ። ሰብ እኮ ተኸፈት፣ ተኸፈት። ህልዎ ኸውን ናይ ጋጣ። ግን ኣነ ፈትወኪ በቃ። ባዳማይ ሬኪ፣ ኩሉ ግዜ ሬኪ። ኣበይ? ናትኪ ቀደም ናትኪ ላይፍ ኩሉ ግዜ ኣነ ኣትና ነርነ በቃ። ልቢ በቃ ኩሉ ግዜ። ወይ መዓረይ ደኣኒ። ልቢ ትበኒ ወይ ኣንተ ደኣኒ። I love you so much, man. ክፈቶ ክፈምሰካ። ክፈቶ ገጽካ ክፈምሰካ ብሓ- ፌመስ እዩ እንታይ ቀሪቡ ካብ ዝብላዕሊ። እሺ፣ ባርሻ። ትፍምስ ተሊ ዲኻ? ክፈምሶ ወ። ኣነ ዶ? ወ። ዋ፣ ግድን። ተኸፈት እሞ ፈምስ በል። ኣብዚ ዝኣተወ ኩሉ ይፍምስ። ኣብዚ ዝኣተወ ኩሉ ይፍምስ ኢላ ሞኒካ። ሓቃ እንድያ። እስኪ ሓሳብኩም ኮሜንት ላገለጽኩም። እስኪ ናብ ቀጻሊ ቪድዮና ንኸድ። ሓደ ነገር ክነግረኩም ኣለኒ። እሺ። ሓደ መዓልቲ፣ ሓደ ዘረባ ሓደ መዓልቲ ይኹን። እዚ ኩሉ መዓልቲ እዩ። ነደይ ከም ዝስእል እየ። For example፣ ኣበሎ ሞባይለይ ሙሽ ብላ። ሽዑ ትብለኒ፣ ናብ ክሽነ ከይድ እሞ ኣብኡ ኣላ። ሽዑ ኣብ ክሽነ ኣቱ። ኣበይ ኣብ ክሽነ ይብላ። ኣብኡ ትብለኒ። ኣበይ ኣብኡ ይብላ። ኣብኡ። ሽዑ እሳ እንታይ ትብለኒ? ተተስእየ ካብዚ ኮፍ ኢለ ዘለኹ ከርእየካ እየ። እንተ ኣብኡ መፅየ ክረኽባ እየ። እስኻ ካብኡ ትእልሽ ማለት እዩ። ሓቃ። ዋ። ሓደ ዘረባ ሙሽ እሳ ትመፅእ። ሽዑ ካብ ማጂክ ኣብኡ ትረኽባ። ኣብ ቅድሚ ዓይና። በቲ ካልእ ኢድኻ እዚ ትረኽቦ። ብኸምኡ ንስድራኹም ከይተተስኦም በጃኹም። ሞባይል ተጠፊኡ ይጥፋእ። ይጥፋእ። ኧረ ዞላ ርጉም እዩ። ሓቂ ባይዞ ሕዝስ ማዘርካ ኣብ ክሽነ እኒኦ ምናምን ትለካ እሞ የለይ ምናምን ትላ እሞ ዛቕሓ። እስኻ ተንሽንኻ ናብ ካልእ ዲኻ ተወሲድካ ምናምን ኮይንካ ትእልሽ ምናምን ትስእኖ። ካብኡ ማዘር መፂኣ ተግንዮ እዚ ኣቕሓ። እና እስኪ ከምኡ ዝገጠመኩም ሰባት ሃሊኹም ሓሳብኩም እስኪ ኮሜንት ላገለጽኩም። እስኪ ላብ ቀጻሊ ቪድዮና ንኸድ ናብ ነሽነሽ። ወይ ጉድ። እንታ ረእዩለይ እስኪ፣ እንዳ ረእዩለይ፣ እንዳሰትና እሞ ረእዩለይ። ረእዩለይ። እንዳሰተና። እ? ወይ ጉድ። እንታ ረእዩለይ፣ እንታ ናብ ዝረእዩ በልኩ፣ ኣነ ናብ ዝረእዩ እየ ዝብልኩ። እንታ ናብ ዝረእዩለይ። ዋ፣ ታኒካ ናይ ኮኳስ ቅያር ናይ ሁማን ሄር ከም ፋሽን ክስርሓሉ ጀሚሩ። እንታ ረእዩለይ። ናብ ዝረእዩ በልኩ፣ ኣነ ናብ ዝረእዩ ኧረ እየ ነሽነሽ ሕደግ ብኣምስ። ኣለኹ ኣነ። ናብ ዝረእዩ፣ ክንሽፍኖ እሞ ክንሽፍኖ። ናብ ኧረ ሕደግ። ዋ፣ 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 ኣሬና። ዋ። ታኒካ ናይ ኮኳስ ፋሽን ከመይ እዚ ግዜ ዝቕልጥፈና ዘሎ እቶም ሰባት? ታኒካ፣ ታኒካ፣ በቃ በዓል ሬድ ቡል ገለ፣ በቃ ናይ ሬድ ቡል ከዓ ክመጽእ እዩ ማለት እዩ። ከመይ እዚ ግዜ ዝቕልጥፈና ዘሎ እቶም ሰባት? ብጣዕሚ። ታኒካ፣ ታኒካ ሲ፣ ከም ፋሽን መጽያ። ከመይ ማለት እዩ ሕጂ ክድቅሳ ከለዋ ከዓ ኣውፂኦንኦ ይድቅሳ ማለት ድዩ? ተኣምር እዩ። እንታ ረእዩለይ። ናብ ዝረእዩ በልኩ፣ ናብ ዝረእዩ በልኩ። ፍለቁ። ናብ ዝረእየ ዝበልኩ፣ ናብ ታኒካ ረእየ ዝበልኩ። ፋሽን ሲ። ሕደግ ነሽነሽ እዩ ዘኻ ኣሬና። እስኻ ቤን ኻላ ትምስጥኻ እዋ። ታኒካስ ከም ፋሽን ከም ቅያር ናይ ሁማን ሄር ጀሚሩ። እንታ ረእዩለይ። እንታ ረእዩለይ፣ እንታይ ኢና ንገሩ እቶም ሰባት? ወይ፣ ብዝኾነ ኣነ ኣብ ዜና እምበር ኣብ ፋሽን ብዙሕ ኣፍልጦ ስለ ዘይብለይ ፋሽን መፂኡ ከም ዘሎ ጥራይ ክንሕብረኩም ንደሊ። እታ ላይክ ከዓ ሂበ፣ ወስኹም ከዓ ቪድዮ ሪኢኹም፣ ስእሊ ሪኢኹም ላይክ ምባል ኣይትሕመቑ። ኣየሳእነና ጋዜጠኛ ነሽነሽ ካብ ሃገረ ጀርመን። ተኣምር እዩ ትምሳ፣ ተኣምር እዩ። እስካ ሓሳብኩም ኮሜንት ላገለጽኩም። ታኒካስ ግዜ ተቐይሩስ ታኒካ መትሐዚ ጸጉሪ ኮይኑ። ወይ ግዜ ተኣምር እዩ። እስካ ሓሳብኩም ኮሜንት ላገለጽኩም። እስኪ ላብ ቀጻሊ ቪድዮና ንኸድ። ኣብዚ ናይ ሓፍትና መላጥ ተፈታዊ እዩ። ግዜ በራሕና ግዜ መላጣት ተፈታዊ ኢላ ከምዚ ዓይነት ቪድዮ ሰሪሓ እኒኣ። እስኪ ንረኣያ ሓሳብና ንሃባ። ግን እኮ ነወዳት ኮ እዩ ተባሂሉ ነይሩ፣ ነዋልድ ይኾነ ነይሩ። ግን እስኪ ንሞክሮ ኢላ እያ። ኣጥዒምላ ኢኻ እኒኻ። እስኪ ካሊእ ቪድዮ ለኒ ንራይ። ኮስተረካ። ዋየይ፣ ግዜኹም ባኾነት። እስኪ ብቻ ሓሪፍ እዩ። እስኪ ቀፃሊ ቪድዮና ንኸድ። እዚኦም ደስ ኢሎም፣ ብጣዕሚ ደስ ኢሎም እኒኦ። እዚኣ ትፍለያ ወሲዳ ጫዕ እያ ኣቢላቶ። እስኪ ንቐፅል። ዘቕረብካዮ እንታይ ኣነፅራ። መሸኒትካ ንእሽተይ ኮይኑ ገለ እናበላኒ። ደተንፍሖ እሞ ኣለ እንደመንፍሒ። ኣይፈልጦን። ዝገብር ከመይ ምዃኑ ሕጅስ። ሓቅኻ ዲኻ? ናይ ቁም ነገር እዩ፣ ምን ሓብተ ናይ ቁም ነገር እዩ። እዚ ስእሊ ናትካ ድዩ? እወ። ከም ቪድዮ ክፈቶ? ቆይ፣ ቪድዮ ኣይክፈት። ድረስ ከይትኸፍት። ኣይትኸፍት። ደሓር ጽባሕ ንግሆ። እንዳ ሞኒካ ከይዱ ገጹ ከፊቱ ተሓኒቑ መይቱ ከየብላ። ናይ ወዲ ሓዃር ኣድጊ ኣብኡስ ኣይበጽሕን እየ። ክገብረካ ሕጂ ወዲ ቡላ። ኣሎ መንፍሒ፣ ቪያግራ ዝበሃል ኣሎ። ናብታ ዝደለኻያ ጓል ክትከይድ ከለኻ ከመይ ይጠቃቀሙ ኣይፈልጦን እየ እምበር። ሽዑ ንሽዑ ድዩ ዝንፋሕ? ትፈተንኩማ እስከ ታሕቲ። ሕተትለይ በጃ ሞኒ። እስኪ ልፈተንኹም ተሃሊኹም እስኪ ሓሳብኩም ኮሜንት ኣቕምጡሉ፣ እዚ ሓውና እዚ መፍትሒ ንክረክብ። እስኪ ንቐፅል፣ ናቐፀል ቪድዮና። እዋ ተኣምር እዩ። ርእሲ መዓናዱ መዓንዳ። ኣብ ኤርትራ ተረዊእኺ ዶ? ኣይ ናይ ምርዋእ ማለት ተጠፍኣኒ መሲልካ። ኣይ ብዛዕባ ምትርካስ ዳ ንሱ እኳ እዩ ምትርካስ። ኣይ ወዲካ። ደይ ሽም ቀይርናሉ ኢና እምበር ተራኺስና መፂና ተልና እኳ እሱ ንስኻ ብጥሪኡ ውፅኻዮ። ዋ ኣይርድኦን እዩ ማለት ንኹሉሞ ዘለና እዞም ፋራታት ኣይርድኦም እዩ ማለት እዩ። ተራኺስና መፂና ተልናስ ብኻሊእ ዝርድኦም ዘሎ እሞ ነነፅሮ እሞ ኣነፂርዎ ኣሎ ባዕልታ። ጭንቂ የብላ ሞኒካ፣ ምንም ጭንቂ ዝበሃል ነገር ወፍ። ዓይነይ ድዩ ናበይ እያ ትመጽእ ዘላ? ኣብርሃለይ ፍቅረይ ናተይ እንካ። ንዓይ? እዋይ ዝሓልሞስ ተጋሂዱ። የቐንየለይ ክርስቲና ሓፍተይ። ኣንታ ምስ ቀልበይ ከለኹ ድየ? እንታይ? ኣብርሃለይ። ዋ፣ ተዓዲልካ እንዲኻ። ዓዲለ እወ። ዓዲ ምልእቲ እኮ ኣይዛረብ ዘሎ። ለተ ክርስቲና ዘይብል የለን። ይከሰስ፣ ይከሰስ። ወሪእኻያ ሳላ መሪጨን ቆሪጨን ዘምጻእኽዋ ንሳ ጻዕዳ፣ ልባ ጻዕዳ፣ ሓዳር ኮይና ጻዕዳ። ለትሽ በይኑ እኳ። What? ለተ ክርስቲና። ዋው፣ ለተ ክርስቲና ኣብዚ ብፂሕወን እዩ። ወረረረ ተኣምር እዩ ትምሳል። Stai! Io mi sempre buono! Io ti amo, signorina! ኧረ ኧረ። ወይዛ ክርስቲና፣ ወይዛ ክርስቲና፣ ለሚዳቶ ዝወግዒ ባህሊ ዓድና። ለተ ክርስቲና፣ ለተ ክርስቲና፣ ኣየባ ከም ሕረላ ሆኖ ዓድና። ወይዛ ክርስቲና፣ ኣየ ክርስቲና። ባህሊ ቀስ ኢልካ ልለምድ ነገር እዩ እያ እዛ መልእኽቲ። ሕዚ ጻዕዳ ኣምፂኻ ተምፂኻ ሓንቲ ሓበሻ ምስ ጻዕዳ ስትኾን ትኽእል እያ። እዚ ባህሊ ቀስ ኣቢልካ ተልምዳ ትኽእል ኢኻ። እና ጻዕዳ ታልየን ዕድሎም ላሞከርኩም። ሰላም ሓወይ፣ ከመይ ውዒልካ? ሰላም፣ ከመይ ውዒልኪ? ኣነ ኻስ ኣብዚኣ ምስ መሓዛይ ኮፍ ኢለ ከዕልል ጸኒሐሲ፣ በይንኻ ምስ ረኣኹኻስ ዘየዕልሎ ኢለ መጸ ናባኻ። ዋት? ከምዚ ተጀሚሩ? ዮው፣ ሓሪፍ። ኣነ በይነይ ኣለኹ። መጽሓፍ እየ ዘለኹ። ግዜ ከይትኽሰር። ኣረ፣ ሓደ ከምኡ ይትበል። ኣታ ሓደ ሓደ እኒኦ ወዳት ለለ፣ በቃ ብጣዕሚ ችግር እኒኦም። ኣዛ ከምዚ ዓይነት ዕድል ለግኒኻስ ንእሽተይ ለይትጥቀመሉ። ችግር እኒአኩም እዩ። ማለተይ መጽሓፍ እኮ ነገራት ኣቢልካ ተንብቦ ትኽእል ኢኻ። ዋላ ድሓረ ንዓፋን ኢኻ ምናምን ማለት እዩ። ብቻ እስኪ ሓሳብኩም ከምኡ ኢልና ጽሓፉ። ይኹን ጸገም የብሉን። ምዛ መሓዛይ ከኣ ነዊሕ እንዲና ኣዕሊልና ዕረፍቲ ትኾነኒ ኢለ እየ። ጽቡቕ ክትህልዎ ትኽእልኒ ኢኺ። ሶሪ። ኣነ ግን ሰብ ይደሊ ኣለኹ። ካብ ጥዑም ንባበይ ኢኺ ኮሊፍክኒ ዘለኺ። ሽኮሪና፣ በጥራም በጥራም ክትጻወት ኣይጸብቐልካን። ናይ ብሓቂ ክነግረካ። የቐንየለይ ስለ ሓልዮትኪ። ክትስእሊ? ክኸደልካ እየ። ደጊምና ክንራኸብ ተደሊኻ ግን ቁጽሪ ሞባይልካ ሃበኒ። ይቕሬታ፣ ክንራኸብ ኣይደልን። ምሳይ ክትራኸብ ኣይትደልን? ማለት እዚ ነገር እዚ ኣብ ሪያሊቲ የለይ። ፊልም ስለ ዝኾነ እዩ እምበይ። ማለት መን ወዲ እዩ ከምዚ ኢሉ ልማዳመድ? ኧረ ሕደጎ ይዛኹም። ወይ ደልኒ፣ እንታይ ዲኺ ንስኺ? ንምንታይ ትሓተኒ? ምናልባት ጥዑያት ኣዒንቲ ተለዋኸስ፣ ልቢ ወዲ ኣዳም ብቐሊሉ ክሰብር ዝኽእል ጽባቐ እዩ ዘለኒ። እዚ ኩሉ ይረኣየካን ዘሎ? ወላ ከማን እንትርፎ ብትዕቢት ዝተመልአት ስዲ ጓል፣ ወላ ሓንቲ ጽባቐ ይረኣየኒ ዘሎ። ንዓይ ዲኻ ትስድድካኒ? በል እዛ መዓልቲ ዘክራ። ጽባሕ ንግሆ እግረይ ወዲቕካ ተዘይለሚንካኒ ከርእየካ እየ። ደሓን ዲኺ? ንፋለጥ ዲና? ኣታ ንዓኻ እታ ክፈልጠልካ። ጀልፋፍ። ዋእ። ክትርኢ ኢኻ። ጽባሕ ንግሆ ኣብዛ እግረይ ወዲቕካ ተዘይለሚንካኒ ከርእየካ እየ። ደሓን ዲኺ? እንታይ እሞ ንብላ? ይግበረልኺ ኢና ንብለኪ። መቸም ካልእ ንብል። ድንግልና ክትበኒ ድያ? ዋ፣ ኣታ ሓደ ጉንዶ እንታይ እዚ ፊልም በቃ። ትምሳት ኢና ንገብራ። ፊልም ቀስ ብቀስ ይቕየሩ ኣሎ ነገራት። ማለት ፊልም ማለት መምሀሪ እዩ። እስኪ ንቐጽል። እሂ፣ ናኦደይ፣ ምሳይ ንመዋእል ምንባር የጠራጥረካ ድዩ? ኖ፣ ምሳኺ ንመዋእል ንኸይነብር ወላ ሓንቲ ዘጠራጥር ምኽንያት የብለይን። እሞ እንታይ ደኣ ኾንካ? ውዒልካ ሓዲርካ ድንግልናኻ ትበኒ እንተ ደኣ ኾንካስ፣ ንምንታይ ካብ ሕጂ ሓጎስና ዘይነስተማቕሮ? ሳምሪ፣ ኣነ ንስኽን ካብ ንፋቐር ድሮ 10 ዓመት ኮይኑ ኣሎ። አ? 10 ዓመት ገይሮምስ ካብኡ ድንግልናኡ ኣይሃባይ። ዋየይ ይለብል እዚ። ስለዚ ከምቲ ኩሉ ግዜ ዝብለኪ ድንግልናይ መዓልቲ መርዓና ጥራይ ክበኪ ዝደሊ። ኣች፣ ሰክስ ዋ፣ መዓልቲ መርዓ እያ። ኣታ ሓደ ጉንዶ ይዛኹም እዩ ማለት። ኣነ ማለት ሉለ ስኢነ በቃ። እስኪ ንስኹም ሓሳብኩም ኮሜንት ግለጹ። ከምኡ። ዋ። ወደ ጽቡቕ ኣለኻ። ኣነ እውን ከምኡ እየ ዝደሊ። ግን ሓደ ምዃንና ዘይተርፈናስ ንምንታይ ኢና ንመዓልቲ መርዓና ክንጽበ? ናይ ሎሚ ሓጎስና ንህድሞ። ሳምሪ። ናኦድ፣ ኣነ ብጣዕሚ ናይ ሓጎስ ማይ ክሃርፍ ኣለኹ። በቃ ተረድኣኒ። ካባኻ ሓልፈኒ መን ክሎ ትበይ ኣለኻ? ይርድኣኒ እኳ እዩ ሳምሪ። ግን በቃ ባባ ምስ መጸ ብዝሓጸረ ግዜ ሓዳር ክገብረልኪ እየ። ሕራይ ፍቕረይ? ሕራይ። ፍቕርኹም የስምረልኩም። እስኪ ሓሳብኩም ከምኡ ኢልካ ገለጽዎ። ምንም ክበሃለሉ ይኽእል እዩ እዚ ነገር እዚ። ስናወጽል ቶሚ ኣወጢርዎ። ሕሙማን ትፍውስ? ወዲ ኪሮስ። ዝኣምን፣ ኦፍ ኮርስ ይፍወስ። ግን ክኣምን ኣለዎ እቲ ሰብ ብክርስቶስ። ክኣምን ኣለዎ። ብልቡ፣ እስኻ ሕጂ ንኣብነት ኣብ ሓደ ሕክምና ከድካስ ብክርስቶስ ዝኣመኑ ሰባት ኣለዉ። እስኻ ቅቡእ ናይ መንፈስ እግዚኣብሔር ዝተቐባእካ ሰብ ስለ ዝኾንካ ካብ ሕማሞም ተድሕኖም? ሕጂ ዝኾነ ብሓነይ ክንደይ ሰባት ኣለዉ ብኢደይ ዝጸለየሎም ኣጋንንቲ ዝወፁ ኣለዉ። ዋላ ዝሓመሙ ናይ ብሓቂ እምነት ተሃልይዎም ይሓሙ። ባዕልኻ ዲኻ ባዕልኻ ወፂኻ ከይትኸውን እምበር እዛ ትብላ ዘለኻ እኳ ከምዚ ሳክት እንዲኻ ክስታይ ጌርካ ዛረብ ዘለኻ። ሕቶይ ግን ሕጂ እውን ኣይመለስካለይ እንዲኻ፣ ናብታ ካልኣይቲ ሕቶ ክመልሰካ እየ። ሶሪ ኪሮስ፣ ብዛዕባ እዛ ዝበልካያ ዲቤት ክንገብር ንኽእል ኢና ኤኒታይም። ሕጂ እዚኣ ሕቶ ክትምልሰለይ ኢኻ። እዚኣ ሕቶ ናብ ካልእ ምንቕ ከይበልካ ትምልሰለይ። እዚ ኮይኑ እንታይ ትብለኒ? ወዲ ኪሮሰይ ከዛርበካ ፅንሐ፣ ነዊሕ ተዛሪብካ ኢኻ፣ ንዓይ ኣዛርበኒ። እዚኣ ክምልሰልካ። ንዓይ ኣዛርበኒ፣ ነዊሕ ተዛሪብካ ኢኻ። ክበኪ እኮ ክዛረብ ኢኻ። መጀመርያ ክነግረካ ቶማስ ሓወይ፣ ብክርስቶስ ዝኣምን ሰብ መንፈስ ኣምላኽ ይምላእ እዩ። መንፈስ ኣምላኽ ምስ ተመልአ ኸዓ ብልሳን ቋንቋታት ይጽሊ፣ ትንቢት እውን ይንበ እዩ። ኣእዳዉ ኣብ ሕሙማት ኣንቢሩ ይጽሊ፣ እቶም ሕሙማት ይሓውዩ እዮም። ዋላ ዝቐትል ተሰተየ ኸማን፣ ምኽንያቱ እንዳፈለጠ ተዘይኮይኑ ማለት እዩ። እስኻ ዝቐትል እቲኻ ሂብካኒ ኣነ ተዘይርእየካ፣ እቲ ዝቐትል ዝሃብካኒ ኸማን ኣይጎድአንን። ምኽንያቱ መንፈስ ኣምላኽ እዚ ኣብ ቅዱስ፣ ኣብ ገድሊ ናይ ቅዱስ ጊዮርጊስ ንፈልጦ ኢና፣ ኣጆኻ። ማለት ኣነ ከ ሓንቲ ለይተረደት ጥያቄስ፣ ሕዚ ንሕና ንክርስቶስ ይኾንና ኢና ንኣምለና ማለት እግዚኣብሔር ማለት እዩ። ሕዚ ንሕና ኣሚንና ጸሎት ንገብር፣ ካብኡ ጸሊ፣ ተመነ፣ ካብኡ ክህካ እየ ልሎ ወደ ፈጣሪ። ንሕና ንጽልል ጸሎት ንገብር ኣለና፣ ኣሚንና ኣለ፣ ካብኡ ይሳኽዐልና ኣሎ። ዋ፣ ወይስ ብቻ ኣነ ምንም የርደኒ። እንታይ እዩ ወዲ ኪሮስ ኢሉ ለሎ? ከይፈለጦ ድዩ ኣትይዎ ወይስ ንቕርሺ ድዩ ኣትይዎ? ምንም ኣይተረደኒ እኒኦ። እስኪ ብቻ ንቐጽል። ቶሚ እታ ዘረባ ረኺብዋ። ወዲ ኪሮስ ዓርኪ፣ ዋላ እዛ ሒዝካያ ዘለኻ እንዲኻ ምስ ተበልዐት ኣቲኻያ፣ ምስ ተበልዐት ኣብ ዘይትኸውን ሰዓት ኢኻ ኣቲኻያ። እዛ ሒዝካያ ዘለኻ ወዲ ኪሮሰይ፣ ኣብ ዘይትኸውን። እዛ ሒዝካያ ዘለኻ ዋላ ምስ ተበልዐት። ናይ ገንዘብ ሳእኒ ዘይብለይ እሞ ኣነ እኮ ኣብ ኖ፣ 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 ኖ። በዓል ጻጸ ዘግ ኣቢሎም ማያም ኣቐዲሞም ገለ። ካልኣይ ከኣኒ እሶም እኳ እቲ መንጸፍሲ ኣባላሽዮሞ ጸኒሖም። ሕጂ እዚ ስኻ ትዛረቦ ዘለኻ፣ ኤኒሃው ደሓን። ቶማስ ሓወይ፣ መጀመርያ ኣነ ናይ ገንዘብ ጸገም የብለይን። ኣነ ኣብ ጀርመን እየ ዘለኹ፣ ኣብ ኣውሮጳ እየ ዘለኹ። ተረዲእኻኒ? ኣብ ኣውሮጳ እየ ዝነብር። ኣይ ማለት ቶም ዘይኮነስ፣ በቃ ብቻ እስኪ ሓሳኹም ኮሜንት ግለጹ። ኣነ ምንም፣ መቸም። ስምዓኒ፣ ኣብ ቅድሚ ኣምላኽ ስምዓኒ፣ ኣብ ዝሓጸረ ግዜ። ኣሜን። እቶም ሃብታማት ንብሎም ሰባት ካብኦም ክትከውን ኢኻ ሓደ። ሃሌሉያ! ራናማንዳ። ኣሜን። ብሓቂ ብዙሕ ገንዘብ ናብ I received. ቢኮዝ ኣካውንትኻ ክርኢ እንከለኹ ካብ ዝተወሰነ ኣሽሓት ሓሊፉ ይፈልጥን እዩ። እ? በቃ ድቑስ እዩ። ውፅእ። ከማኻ ሰላም ዘለዎ ሰብ የለን። ብጣዕሚ። ብሓቂ ኣነ ኣብ ሳሎን እኮ እየ ከምዚ ድቅስ። ንደቀስ እኮ የብለይን። እወ፣ ኣምላኽ ዓቢ ዝኾነ ናይ ቢዝነስ በሪ ከፍተልካ እዩ። ኣሜን። እግዚኣብሔር ዓቢ ዝኾነ ናይ ቢዝነስ በሪ ከፍተልካ እዩ። ኢየሱስ። ኣብዘን ተሪፈናኻ ዘለዋ ዓመታት፣ ነቢ ማለት ኣቐዲሙ ነተን ኣብ ቅድሜኻ ዘለዋ ዓመታት ዝርኢ ማለት እዩ። ብሓቂ ኣብ ቅድሚ ኣምላኽ ብናትካ ገንዘብ እየ ዝብለካ ዘለኹ። መሬት ክትገዝእ ርእየካ ኣለኹ። ሃሌሉያ። ንሓደ ቅርሺ ዘይብሉ ኣብ ጅቡኡ መጺኻ መሬት ክትገዝእ ኣይትብሎን ኢኻ፣ ሓቀይ? ከምዚ ከማይ ተኾንካ ግን ትብሎ ኢኻ። ኣሜን። ብጣዕሚ እየ ዝፈትወካ፣ እሺ? በዛ ኣጋጣሚ ክነግረካ። ኣነ እባ ብጣዕሚ። እሺ። እቶም ጽሩፍ ዝውዕሉኻ እኮ ጽሩፍ እየ ዝውዕሎም። ማት ተኣምረኛ ዝኾነ ሰብኣይ፣ ማት ሕዝ ኣምላኽ ክኸፍተልካ እዩ፣ ኣምላኽ ሾፕ ክኸፍተልካ እዩ፣ ኣምላኽ ድኳን ክኸፍተልካ እዩ ምናምን። ሕዚ እኮ እግዚኣብሔር እኮ ልፈትዩ ሰብ፣ ልሰርሕ ሰብ ይፈቱ እዩ። እና ስራሕ ክህበካ እዩ። ትሰርሕ ኣለኻ፣ ዝኾነ ስራሕ ትሰርሕ ኣለኻ፣ ሃምዚ ሃምዚ ወስኸለይ ምናምን ኢልካ ጸሎት ትገብር እና በግዜ ሂደት ይውስኸልካ ማለት እዩ። እና ምንም እስኪ ሓሳብኩም ኮሜንት ላቕመጥኩም፣ ኣነ ብቻ ምንም የርደን እንደዚ ነገር። እስኪ ንቐጽል ላቐጻል ቪድዮና። እንታይ እማ የስሕቐካ ኣሎ? እ? ማዘር። እሞ ኣይርደክ። እንታይ? እሞ ኣይርደክ። እንታይ ኮይኑ ለይርደአኒ? ንስኻ እኳ ተረዲእካ። ሃላኻ ኮይኑ ለይርደአኒ? ንስኻ እኳ ተረዲእካ፣ ደንቆሮ። ዋይ። ማዘራተይ ሰምዓይ። ይድገምለ እዩ፣ ድገምለ እዩ። ኣማን የመስሓቅ ኣይርደክ እኮ ኢለኪ። ቀቲላትካ በቃ፣ ምስኪናይ። እ? እሱ ይቕረ ኢኹሞ ማዘር፣ ናይ ዲኮር ስልጠና እኒኦ እባ ኣሰልጥንኒ። ማዘራተይ ሰምዓይ። ታይ፣ ታይ፣ ታይ። እስኪ ላቐጻል ቪድዮና ንኸድ። ዓገብ ኣብ ቅድሚ ውሽማኣ። መን እያ እዚኣ? በረውን ጓሳ ከልቢ፣ ሸርሙጣ፣ ባሕባሕ፣ ጥርሙዝ ከየትወልኩ መዓኮርኪ። ኣነ ስዒረ። ፈርፈር ኣይትበልለ ወዲ ሰብ ኣረጊ፣ ሰበሉ ባሕባሕ። ናይ ትበለለ ኣብዚ። ስርዓት ግበር ስኻ። ኣረጊ። ስርዓት ግበር ወዲ ናይ ባዘሊ። ኣንቲ ስቕ በሊ፣ ኣነ ድሌት ጋቢ። ንዓይ ከምኡ በለኒ እስከ ብፅብት። ካብ እሱ ኣያስ ብላዕሊ ኮይኑ ይስሕቕ ኣሎ። ባይ፣ ኧረ እንታይ እዚኦም። ኣንቲ ሸርሙጣ፣ ኣዲኣ ዘይትኣሊ፣ ባሕባሕ፣ እንዳ ኣዴኹም ክሓፍሓፍ ትብል ኣለኺ። ረሳሕ፣ ከልቢ። ገዛ ቢከውን በለኒ። ኣብ ኣዴኺ ክብለኪ ዋጋ ባዕላ። ዋ፣ ስምዕኒ፣ ኣነ ስዒረክስ ኣይሰዓርኩኻን ትብልኒ? ተረጎም ኢለካ ኣለኹ፣ ተረዋኢ። ኣኽለና ካብዚ ብላዕሊ ጸርፊ ምንም የድሊ። እስኪ ናብ ቀጻሊ ቪድዮ ንኸድ። ዝበኸዩ ኣለዉ ድዮም? ደሓነይ ስቕ በሊ፣ ኣነ ክዛረብ እየ፣ ኣነ ክዛረብ እየ፣ ናተይ ከዓ ድሌት ይዛረብ። ኣነ ንቃዛ ቅድሚ 2 ዓመት እየ ዝፈልጦ። ቅድሚ 2 ዓመት ክፈልጦ ከለኹ ከዓኒ ሓንቲ ኣላ ካባይ ናይ 20 ደቂቕ ዓርካ ነይሩ። ምስ ከዳ ሓንቲ መዓልቲ ምስኣ ምስ ሓደረ ደቂሱ፣ ሕጂ ስምዒቱ ክፍስስ ከሎ ይበኪ እዩ። ባኺዩ ካብ እንዳ መደቀሲ ናብ ሳሎን ሃዲማ ከይዳ እንታይ ነኺስዎ ኢላ። ሽዑ ተመሊሳ ምስ ተረጋገአት እንታይ ኮንካ ኢላቶ፣ ስምዒተይ ክውድእ ከለኹ ይበኪ ኢልዋ። ሽዑ ሰጒዋቶ። ብኸምዚ ይፈልጦ ኣነ። ጉዳይ ኣይኮነ። ሉሊ፣ እሶ ተዛሪብኩና ትዛረብ ዶ? ተፈላለዮም። ነይ፣ ነይ፣ ክኸውን ይኽእል እዩ። ማለት ሕዚ ምስኪናይ ሰትዩ እዩ ኣብ ላይቭ ኣትዩና። ማለት ሰቲኻ ላይቭ ኣቲኻ ማለት ለለ በቃ ምንም ነገር ትበላሸላ። እስኪ ንቐጽል። ትዛረብ እየ ዘረባ ብውሽጢ ኣብኡ ዳ እንዳ ኮርያ ተዛረብክና ዳ ኮን ዝዛረብ ተኣሞ ግዘፍ ባይ ትነዋንውና፣ ባይ ትነዋንውና። ኣንዳ ኮርያ ምስ ተራኸብና ኣንዳ መሬክስ ትዝክርዮ ነበዓዋ እንታይ ትብሊ ነርክ በኣ? እንታይ ትብሊ ነርክ? ድሓተተኪ የብልኪ፣ ድገለ ድገበረኪ የለ። ምስ በልኩ ንዓይ ምስ ረኣየትነሲ ሞኒካ እዚ ናብራና ትርእዮ ኣለኹ፣ እዚ ናብራና እዛ ትሕሽሕውቲ ሃገር፣ እዛ ገለ ሃገር፣ እዛ ገለ ሃገር ትብልያ ነበርኪ። መራሒኣ ወዲ ኣፈወርቂ እንዲ ነታ ሃገር። ኣነ ግርም ብለኒ። ሕጂ እዚስ ማራ ብዙሕ ግዜስ ነዋኒዋትኒ ንኽዛረብ ስደፋ። ሶሪ ተሓዝና ደቂ ኤረይ። ከምዚ ምስሉይነት ጸልእ ኣለኹ ኣነ። ምስሉይነት ጸልእ ኣለኹ። ውሽጥኻን ደጌኻን በበይኑ ሓሶት። እዞም ሰብ ሓዳር እዚኦም ዝነብርዎ ህዝቢ ኤርትራ ባዕሉ ፈልጦ እዩ። ኣብ ናይ ሓዳሮም ጉዳይ ክዛረብ ኣይደልን እየ። ግን ንዓይ ምስ ረኣየት ኣብታ ገዛ ተራኸብናላ። ብዛዕባ ናይ ካልእ ውሽጣ ገለመለ ክዛረብ ኣይደልን እየ። ብዛዕባ ገለመለ ኣብቲ ናይ ውሽጢ ሃገር ጃስት ከም ዝረአኹሞ እዩ። ንቐጽል እስኪ ናብ መጨረሻ ቪድዮና ክኾን ብዛዕባ ሸላና ዳዊት ሓደ ሓደ ቪድዮታት ነይሩ እስኪ ንረአዮም። ሸላ ሕጋዊ ዕምበባ እዩ ኣሎ። ዕምበብ ዕምበበይ! ኣሰይ፣ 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 መርዓት መሲልኪ ዕምበበይ። ዋው! ዋ፣ ግለፍዮ እንዶ መርዓት መሲልኪ ዕምበበይ መዓር። ካልኣይ ግዜ እናተፈጢራ ሻሹ። 36፣ 36 ደሊኻ ላዕቲ። ሸላ 36። ሸላ ወዲ ማልያ። ማኣልውያ። ፊልተር ድዩ? Lemon parang kui. Jadi malah God have mercy on us. Think say they wise. ኣይ ሸላ፣ እስኪ ንቐጽል እስኪ ናብ መጨረሻ ኣብዚ ዜና ይኾን። ምስ ዳዊት እዮም መስለና ኣብዚ፣ ንርእዮ እስኪ እዚ ቪድዮ እሞ። ድሓር ምስ በሬ፣ እቲ ናይ ዋላ እቲ ናይ በሬ ዝገበርካዮ ገለ ኣነ ኣብቲ ክስታይ ርእዮ፣ ተረዲሃኒ? ኣብቲ ቪድዮ ርእዮ። ኣነ ደቂሰ ነይረ ንባዕለይ ሽዑ። ኣይተረድኣኒ። ኩላትና፣ ኩላትና እታ ዴቭ ዓርከይ፣ ሕጂ እንታይ እቲ ጉዳይ እምበይ ዴቭ? ኩላትና። እዚ ኸዳ ኣጻጊብኪ በቃ ከምዚ ኢለን ናሽናሊቲ ዶ ክወስዳ፣ እቲ ኣካውንት ክወስዳ ደልየን ካብ ስናብ ናተይ ዶ ቴሌፎን የሕዲገና እንዶ ትብሊ ነርኪ። ዋ፣ እቲ ክዳን ናተይ ካብ ሓይሊ። ክዳን ናተይ ብሓይሊ፣ እንታ ዲኻ ዓቕሚ ኣለኪ ክትወስድዮ እስኺ። እንታ እዚኣስ። ዋ። መን ኣንታ? ንዓኸይ። ሸርሙጣ። ክሓርደካ እየ፣ ጥፋእ፣ ወዲ እዛ ወኸርያ። ምጻእ ገጽ ብገጽ፣ ወዲ ሸርሙጣ። ወዲ እታ ምኽኑን። ረወካ እየ፣ መዓኮርካ ክገብረካ እየ። ኣቃጽለካ እየ፣ ወላ ገዛ ስኢልካ ነበርካ ምራሕ እስከ ደው ሸርሙጣ። ዋላ። ጭንቀት ተጨንቑኒ እንዲኹም ዘለኹም፣ ሓሰውቲ፣ በጻብጽ፣ ወኻሩ። ህባይ። ተሕርቃኒ እንዲኽን፣ መዓልተይ እንዲኽን ትጽይቃ ደለኽን፣ መዓልተይ እንዲኽን፣ መዓልትኹም ትንኣስ። ጽቡቕ መዓልቲ ክውዕል እየ ደልየ። ሕማቕ መዓልቲ ክተውዕላኒ እንዲኽን፣ ሕማቕ መዓልቲ ክውዕለልክን እምበኣር፣ ኣይውዕልን ሕማቕ መዓልቲ። ንዓኻ ደንካይ ሰትየ ዛቱ፣ ጭንቀት ኣለካ። ወላ ቅድሚ ፖሊስ ክቐትለካ እየ ዛቱ፣ እንታይ ክትገብር ኢኻ ንስኻ? ጭንቀት ኣለካ። ወዲ ምኽኑን። ኣብልዑና ሕጂ መግብና። ገዛ። ብቻ እስከ ከም ዝረኣኹሞ እዩ እዚ ቪድዮ ትመስል። ዮ ጋይስ፣ ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ንመጽእ ቻናል እዚ ሰብስክራይብ ምግባር ኣይትረስዑ። እዚ ቪድዮ እዚ ዝመችኩም ላይክ ላገርኩም። ፒስ ይመችኩም ደቂ ዓበይቲ።